وبركاته. الكلمات الجديدة. تفضل يا أم. ኦኬ፣ الكلمات الجديدة፣ ሓድሽ ቃላት። بداية ማለት መጀመርታ ማለት፣ بداية ናይ ሓንቲ ነገር። ተኽኢልኪ ቀልጢፍኪ ولا في كلمتين في جملة እንተሂብክና ጽቡቕ። بداية العام الدراسي مثلا. ኦኬ፣ ሰንት፣ ሕራይ፣ ሕራይ። ብዝከኣለኪ ማለት ከየንዋሕና። ሕራይ። بداية መጀመርታ ማለት እዩ። بداية العام الدراسي ሓድሽ ዓመት ናይ ትምህርቲ። أي ድማ፣ أي نوع من الفواكه تحب؟ እንታይ ዓይነት ካብቲ ፍሩታታት ትፈቱ? أي፣ ኣይናይ ዓይነት። جديد ድማ ሓድሽ። الجديد محبوب። ሓድሽ ነገር ኩሉ ግዜ ፍቱው እዩ። اليوم هو الأحد። ሎም መዓልቲ እንታይ እዩ? ሰንበት። اليوم፣ ሎም መዓልቲ። الأوراق ማለት ሊቭስ ወይ ድማ እቲ ኣቑፅልቲ ናይ ኦም። ሕጂ ኣነ እንታይ ክብል ደልየ? ርእየዮ እቲ ኣቑፅልቲ ናይቲ ኦም። رأيت أوراق الشجرة على الأرض ገለ ከምታት። مواعيد ድማኒ ኣፖይንትመንት ወይ ድማ ቆፀራታት ማለት እዩ። ብዙሕ ቆፀራታት። أنا لدي مواعيد كثيرة። ኣነ ብዙሕ ኣፖይንትመንትታት ወይ ድማ ቆፀራታት ኣለኒ። الأسبوع ሰሙን። ኦኬ፣ الأسبوع ሰሙን። الأسبوع يتكون من سبع أيام። ሰሙን ሸውዓተ መዓልቲ ኣለዎ። الأسبوع ሰሙን። الأحد ሰንበት። أنا لا أذهب إلى العمل في يوم الأحد። ኣነ ስራሕ ኣይከይድን ሰንበት መዓልቲ ትብል ኣለኻ ማለት እዩ። الثلاثاء ሰሉስ። ሰሉስ ድዩ? ሰሉስ? እወ፣ الثلاثاء። ሰሉስ እዩ። ሰሉስ፣ الخميس ሓሙስ፣ ከምኡ ድማ ክንብል ንኽእል። ኣነ ኣይኸይድን እየ ስራሕ ሰሉስ ወይ ሓሙስ ገለ። أنا لا أذهب إلى العمل يوم الثلاثاء። أنا أذهب إلى العمل يوم الخميس። عطلة፣ عطلة ዕረፍቲ፣ ቫኬሽን። أنا لدي عطلة في الصيف። ኣነ ቫኬሽን ኣላትኒ ኣብ ሳመር። الابتدائي ኤለመንታሪ። بكر يذهب إلى المدرسة الابتدائية ገለ ክብል ይኽእል። الابتدائي ኤለመንታሪ ማለት እዩ። أتمنى ድማ ከም ትግርኛ ይትምነ ማለት እዩ። أتمنى أن أكون مليونيرا ክንብል ንኽእል። ሚልዮኔራ ክኸውን ንትምነ። الناس ድማ ሰብ፣ ምሽ? እወ። الناس للناس፣ ሰብ ንሰብ። እንታይ ደኣ ከምኡ ምስላ ኣሎ መስለኒ። الناس للناس፣ ሰብ ንሰብ። قابل፣ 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 ተራኺቡ ማለት እዩ። ተራኺቡ። قابل፣ بكر قابل أبو عبد الله ንበል። ተራኺቦም። ኦኬ። ድሕሪኣ ዘላ فقط፣ فقط ማለት ኦንሊ ማለት እዩ። ገለ فقط ክትብል ከለኻ፣ أنا آكل الخضروات فقط። ኣነ ቬጅታብልስ ጥራሕ እየ ዝበልዕ። أنا آكل الخضروات فقط። قدم፣ قدم ድማ ኣቕሪቡ ክትብል ትኽእል፣ ምሽ? ፕሪፔር ገይሩ ወይ ፕሬዘንት ገይሩ። الأستاذ قدم الدرس ببراعة ወይ ገለ ከምኡ ክብል ይኽእል። طيب. قدم، هي قدم أوراقه الثبوتية، قدم. قدم أوراقه الثبوتية ወይ ድማ እቲ ፕሬዘንት ገይሩ ወይ ኣቐዲምዎ፣ ኣቕሪብዎ ማለት እዩ። ኣቕሪቡ፣ قدم ኣቕሪቡ። عرف ድማ ፈሊጡ። عرف علي الطريق፣ እቲ መንገዲ ፈሊጥዎ፣ عرف። تنتهي ይውዳእ ማለት እዩ። تنتهي ሓንቲ ነገር نهاية፣ እንታይ ክብል ይኽእል? القصة تنتهي بخبر مفرح። እታ እታ ዛንታ ብሃፒ ኤንዲንግ ኣለዋ ማለት እዩ ክትብል ትኽእል። السبت ድማ ቀዳም ማለት እዩ፣ መዓልቲ እዩ። الاثنين ድማ ሶኒ፣ الأربعاء ረቡዕ፣ الجمعة ጅምዓት ዝኾነ ክትብል ትኽእል። أنا أذهب إلى صلاة الجمعة في يوم الجمعة ክትብል ትኽእል። ኦኬ። النجاح ድማ ነጃሕ ማለት፣ ነጃሕ ሲ ምዕዋት ማለት النجاح። أتمنى لك النجاح፣ ኣነ ይትምነየልካ ዓወት ማለት እዩ። المعلومات ኢንፎርሜሽን፣ ብዙሕ ማዕሉማት ኣለዎ ገለ ትብል። هذا الكمبيوتر له معلومات كثيرة፣ እዚ ኮምፒውተር ብዙሕ ኢንፎርሜሽን ይሕዝ ማለት እዩ። ድሩስ ድማ ለሰንስ ማለት እዩ። أنا أتلقي دروس في اللغة العربية፣ ኣነ ይወስድ ኣለኹ ለሰን ወይ ድማ ኣስተምህሮ ኣብ ቋንቋ ዓረብ። والسلام عليكم። أنا أتلقى، ما شاء الله። بارك الله فيك። طيب፣ ሕጂ እዚ ናይ ጽሕፈት እዩ። زرافة، زر، زجاجة። ዛ زرافة፣ ዚ ዝሩን፣ ዙ زجاجة። ዛ እዩ ዝተሓፈ። እዚ ድማ ጣ፣ ጣ طباشير፣ ጥ الطفل፣ ጡ مشرط፣ مشرط። ጣ ወጢ። التدريب الأول. قدمت إليه الأوراق. قدمت إليه الأوراق. أوكي، بسم الله. قدمت إليه أوراق، يعني ኣቐዲመ እቲ ወረቓቕቲ። እወ፣ ኣቐዲመ እቲ ወረቓቕቲ ናብ መን? إليه፣ ናብኡ። ናብኡ፣ ኣይዋ። ሕጂ እንታይ እዩ ዝደሊ ዘሎ? ብዚ ክንደይ ደሚር ኣለኪ? ደሚር ቀዳማይ። قدمت። ቀዳማይ ደሚር እንህለ እዚ ቱ። ያ። ቀዳማይ ደሚር እዚ ቱ። إليه፣ ሂ፣ ናብኡ። ካልኣይ ድማ ሂ። ክልተ ደሚር ኣለኪ። أيوة، خلاص. قدمت إليه الأوراق. أوراق. ኣብዚ ኸ? حضر أحمد من بلده. ኣሕመድ መፂኡ፣ حضر يعني መፂኡ ካብ ዓዱ። ዓዱ። ክንደይ፣ እንታይ ደሚር ኣለኪ ኣብዚ? حضر فعل ماضي። እዋ። أحمد ሽም ማለት እዩ። من بلده، من حرف جر። أيوة. بلده ዓዱ ማለት እዩ ሽም። እንታይ ደሚር ኣሎ ሕጂ? ሓደ ደሚር ኣሎ ምስ ሽም ዝለገበ። حضر። ምስ ሽም ዝለገበ من። ኖ፣ ኖ፣ من حرف جر እዩ፣ ደሚር ኣይኮነን። حضر فعل ኢልኪ፣ حضر فعل እዩ። ኣሕመድ ድማ ፋዕል እዩ፣ ሽም እዩ። من ድማ حرف جر፣ بلد ድማ ሽም እዩ። ምስ ሽም ዝለገበ ደሚር ኣሎ። بلده። ሂ። ሂ፣ أيوة፣ እዚኣ ደሚር እዚኣ እያ። እዚኣ ደሚር ሂ። እንታይ ትገልጸላ ኣላ? من بلده። ናቱ ማለት። ሂ ክብል እንከሎ ዓዱ፣ أيوة። በዚኣ እየ ፈሊጠያ። بلده። እዚኣ ተዘይትህሉ፣ حضر أحمد من بلد። حضر ኣሕመድ መጺኡ ካብ ዓዲ። ካበይ ዓዲ ኣይፈልጥን እየ። ካብ ዝኾነ ዓዲ ክኸውን ይኽእል እዩ። ግን بلده፣ እዚኣ ሂ ካብ ዓዱ ተብለኒ ዘላ እዚኣ ደሚር። እቲ ፋይዳ ናይ ደሚር ረኣይ ሕጂ። بلده፣ إليه። تفضلي. أخذت منه الكتاب. ከምኡ ድማ ሕጂ ንገርኒ እንታይ ደሚር ከም ዘሎ። أخذت ደሚር ቱ። أخذت ደሚር ቱ። أخذت ወሲደ። ወሲደ። منه፣ ه الضمير። منه እንታይ ማለት እዩ? እዚ ه ሕጂ እንታይ ይነግረኒ ኣሎ? منه ካብኡ። ካብኡ፣ أيوة. الكتاب. ሕጂ እንታይ እዩ ዝነግረኒ ዘሎ? እቲ ደሚር ሃ ሓንሳእ ምስ ሽም ክለግብ ይኽእል እዩ። ከምዚ ሕጂ بلد ነይሩ፣ بلد ሽም እዩ። بلد ከምዚ ምስ መጸ بلده ኮይኑ። ካልእ ድማ ምስ ሓርፍ ይለግብ እዩ። إلى ነይሩ፣ ምስኡ ክለግብ እንከሎ إليه ኢልና። ወይ من ድማ ነይሩ፣ منه ኢልና። ምስ ሓርፍ ይለግብ፣ ምስ ሽም ይለግብ፣ ምስ ፍዕል ይለግብ። እዚ ሃ። በስ እቲ ማዕና እዩ ዝገልጾ። تفضلي. وجه أحمد. شدة. وجه. وجه أحمد صديقه. أيوه. وجه هاء ضمير. ኖ፣ ኖ፣ ኣብዚ وجه ضمير የለን ኣብዚ። وجه فعل እዩ ኩሉ ብምሉኡ። وجه فعل። ሕጂ እንተ ደኣ ወጃ ንበይኑ ወጃ እንተኮይኑ፣ ወጃ ጥራይ እንተኢልና ብደይ ሃ ማዕና የብሉን። እዚ ኩሉ ብሓደ ዝመፅእ فعل እዩ። وجه፣ وجه ማለት እንታይ? ገፁ ናብኡ ገፅ ገይሩ፣ towards ማለት። وجه أحمد። أحمد صديقه። أيوه፣ ኣብዚ ኣሎ ሕጂ ضمير እንታይ? صديقه هو፣ እቲኣ هو ደላ። أيوه፣ ኣብዚኣ هو ኣሎ። ኣብዚኣ ግን ናይ فعل እዩ። وجه أحمد صديقه። أتمنى له النجاح። ይትምነየሉ ንዕኡ፣ نجاح ድማ ዓወት። ሕጂ أتمنى ምን ሽሚ እዩ። እዚ فعل እዩ። فعل مضارع። መን እዩ ዝትምነ ዘሎ? ኣነ። أيوه። ሕጂ እቲ ኣነ ካብቲ ዘረባ እየ ዝፈልጦ እምበር እቲ ضمير ሕቡእ እዩ፣ مستتر ይብልዎ። أتمنى مستتر ኣይተፃሓፈን። ኣይለገበን ኣይተፃሓፈን። ተዝለግብ to whom ምመፀ ነይሩ። ኣይለገበን ኣይተፃሓፈን። ሕጂ ካብቲ ጁምላ እየ ዝፈልጦ፣ ብኸምኡ مستتر ይብልዎ። ድቡቕ ወይ ዘይተረኣየ። أتمنى أنا ማለት እዩ። እዋ። እዚኣ ድማ متصل ضمير ድማ له ኣብታ هو ይህለት። أيوه፣ هو ንዕኡ፣ ንዕኡ። ሕጂ ምስ ላም ለጊባ፣ ሃ ድማ ኣብዚ ሕጂ ምስ حرف ሓደ ጥራይ ላ ነይራ። እዋ። ምስኣ ምስ ለገበት له ኮይና፣ له። እዚ ድማ متصل ضمير ንብሎ። أيوه፣ እዚ متصل። متصل፣ ኦኬ። النجاح ድማ ዓወት። أيوه، تفضل. اسم እዩ። እታ ካልኣይቲ ድማ معلش ኣቡ ዓብደላ፣ ኩላ ሕጂ شرح ግበራ፣ ንሕና በበይና እንዳ شرح እንዳገበርና ማዕና ከይጠፍእ። እዋ፣ أتمنى له النجاح። ይምነየሉ ንዕኡ ዓወት። أيوه. እዋ። أخذ الطالب كتابه። أخذ ወሲዱ ማለት እዩ። فعل ماضي ዝሓለፈ። أيوه. الطالب እቲ ምን ሽሙ ተምሃራይ፣ كتابه ድማ ናቱ كتاب። እታ ضمير ሕጂ ምን ሽሙ منفصل። متصل. متصل፣ متصل ضمير። التاكيد. እዋ፣ ኣብ هو ኣላ ضمير ማለት እዩ። ሕጂ ኣቡ ዓብደላ፣ እንተ ደኣ እዚ ሕጂ ክንፈልዮ እንተ ፈቲና፣ أخذ فعل ኢልካኒ። እቲ ዝወሰደ ኸ መን እዩ? طالب። እንታይ ንብሎ ነዚ? فاعل ንብሎ። فاعل ንብሎ። لأنه ሕጂ እቲ ቦታ ኢና ንገልፅ ዘለና፣ ከይንርበሽ ካሊእ ይኮነ። እቲ ቦታ ናይ ጁምላ። እዚ فعل ይበሃል፣ أخذ። እዚ فاعل፣ እቲ ዝወሰደ፣ ነቲ ስራሕ ዝገበረ። كتابه እንታይ እዩ? كتابه ድማ مفعول به። مفعول። ንምንታይ ሕጂ كتابه ዘይበልና? ንምንታይ كتابه ኢልና? كتابه مفعول ስለ ዝኾነ ባ ኢልና። እዎ። ሕጂ ቡ ክንብል እንተ ደኣ ኮይንና፣ أخذ الطالب كتابه እንተ ኢልና ጌጋ። لأنه እቲ ሩል ናይ ሕጊ እንታይ ዝብለና? مفعول فتحة ክህልዎ ኣለዎ። أخذ الطالب كتابه. تفضل. أيوه. أيوه. ذهبت بعيد. ذهبت بعيدا. بعيدا، ኦኬ። እሞ እታ ሓንቲ فتحة ኣይትድልይን ነይራ፣ ምሽ እታ تنوين ጥራሕ ነይራ። እዎ፣ እዚኣ ኣይትድልን እያ። እዚኣ ዳል፣ እዚኣ ኣብ ልዕሊ ዳል፣ ኣብዚኣ تنوين ክኸውን ነይሩ። أيوه. ኦኬ፣ عنه። እንታይ ይብላ ኣሎ እዚ? ذهبت፣ ከይደ። ሕጂ ፍለየለይ እስኪ፣ ኣበይ ኣሎ እቲ فعل፣ እቲ فاعل፣ እስኪ ኣናላይዝ ግበር። እወ፣ ذهب فعل እዩ፣ ግን ምስ ምን ሽሙ ምስ ቱ ትመፅእ ዘላ ምን ሽሙ سكون ተቐይራ ذهبت ኮይና ማለት እዩ። እታ ቱ ድማ ضمير متصل። أيوه. بعيدا ድማ ርሑቕ፣ عنه ካብኡ፣ ضمير ሕጂ ኣብ هو ይህለት ማለት እዩ። ሕጂ ኣቡ ዓብደላ፣ ኣብዚ ቦታ ናይ فاعل መን ይሰርሕ ኣሎ? እቲ ኣነ። أيوه፣ እቲ which is ضمير فاعل ይኸውን ኣሎ። እወ። እቲ ቱ ይሰርሕ ኣሎ ቦታ ናይ فاعل። ذهبت። እወ፣ ذهبت፣ እወ። ما شاء الله። ሕጂ እንተ ደኣ ክትንትኖ ኮይነ እዚ ذهب فعل الماض مبني على السكون والتاء ضمير فاعل ክብል في محل فاعل ቦታ ናይ ፋዕል ሰሪሕሉ። بعيدا مفعول እዩ لأنه ርሑቕ ذهبت بعيدا عنه عن حرف جر ገለ ما شاء الله። እዚታት ዳሕራይ ሞር ክንኣቱ ስለ ዝኾንና ካብ ብሕጂ ቤዝ እንተሒዝና ቀሊል ክኸውን እዩ። تفضل. أيوة. كتب، كتب الولد عنوانه. أيوة. كتب ምን ሽሙ እዩ فعل ماضي እዩ። ናይ ፋዕል እዩ እሱ። كتب الولد እቲ ወዲ፣ عنوانه ድማ ኣድራሽኡ። እታ هو ሕጂ ضمير متصل ትኸውን ኣላ። እዚኣ ኸ عنوانه ድያ ወላ عنوانه? عنوانه። ንምንታይ عنوانه ዘይኮነት عنوانه ዝኾነ? እቲ عنوان مفعول به ስለ ዝኾነ። أيوة، ما شاء الله። እዚኣ عنوانه كتابه صديقه። ኣብዚ ግን ዲ ኮይና لأن حرف جر ስለ ዘሎ من بلده። እዋ። قرأت في المصحف وقرأت فيه سورة. قرأ فعل እዩ፣ ت ضمير متصل. أيوة. قرأت في المصحف في حرف جر እዩ፣ المصحف ድማ اسم ማለት እዩ። مجرور بفي ስለ ዝኣተወ كسرة እዩ። قرأت في المصحف ኣንቢበ ኣብቲ መጽሓፍ ወይ ድማ ኣብቲ መጽሓፍ። وقرأت فيه سورة. وقرأت ከማን وقرأ እዚኣ وا فعل እዩ። وا حرف عطف ንብላ። حرف عطف. أيوة، قرأت እንደገና فعل እዩ። قرأت فعل ت ضمير ኣላ ማለት እዩ متصل። فيه حرف جر. سورة. ሕጂ እዚኣ هي እንታይ ትበኒ ዘላ? ካብ እንታይ እቲ ማዕና ኣብዚ قرأت في المصحف وقرأت فيه እንታይ እቲ فيه ኣብዚ? أيوة، فيه ክብል እንከለኹ ቦታ ናይ መን ትሕዝ ኣላ? قرأت فيه እዚኣ هي ንመን እያ ትገልጽ ዘላ? قرأت فيه ክብል እንከለኹ ኣብ ምንታይ ኢኻ ትቐርእ ዘለኻ أصلا? ኣብቲ ቁርኣን ወይ ኣብቲ ሱራ ኣነ ማለት እኒ። ኖ ኖ፣ وقرأت فيه። وقرأت። فيه فيه እንታይ እቲ هي ትብሎ ዘለኻ? ኣብ ምንታይ ኢኻ ተንብብ ዘለኻ? ኣብ ሰማይ ወላ ኣብ መሬት ወላ ኣብ መንደቕ ወላ ኣብ መጽሓፍ እንታይ ኢኻ ተንብብ? ኣብ መጽሓፍ في المصحف። طيب، فيه، طيب، هي ንመን እያ? ንሙስሓፍ እያ። ነቲ ሙስሓፍ እያ። ሕጂ እንተ ደኣ هي ተተልግሳ እንታይ ምመጸት ነይራ? ከም ዘላ እቲኣ ሙስሓፍ ምተደገመት ነይራ። قرأت في المصحف وقرأت في المصحف እዮም በልካ ነይራ። ሕጂ ካብ ክልተ ሻዕ ትደግማ ضمير መጽያ። وقرأت فيه። እዚኣ هي ሕጂ ሙስሓፍ እያ ትነግረና። ሙስሓፍ እያ ትገልጽ ዘላ። أيوة. ያ ተረዲኣትኒ። فيه እታ ሙስሓፍ እያ ትገልጽ። እቲ ضمير ንመን إشارة የምልክት ዘሎ እንተ ደኣ ፈሊጥና ኩሉ ወላ ኣብቲ ቁርኣን ከማን سهل ክኸውን እዩ እቲ እንታይ ሽሙ እቲ فهم። وقرأت في المصحف وقرأت فيه سورة. حضر أحمد من بلده. حضر فعل ماضي، أحمد اسم، من حرف جر، بلده بلد እቲ مفعول እዩ። هي ድማ ضمير ማለት እዩ። بلده። بلده። ሕጂ እዚኣ هي ንመን እያ ሕጂ إشارة ትህብ ዘላ? ናብ መን? ኣሕመድ። أيوة، ንኣሕመድ። ሕጂ እንታይ ምበልኩ ነይረ? حضر أحمد። حضر أحمد من بلده. حضر أحمد من بلده. ንኣሕመድ እያ ትነግረኒ ዘላ። ኣብ ክንዲ ክልተ ግዜ ዝፀሓፍ ኣሕመድ ንዕኡ ትገልፀላ ተመሊሳ። هي። ኦኬ። حضر أحمد من بلده። ኣሕመድ ካብ ዓዱ ተረኺቡ ማለት እዩ ወይ ቀሪቡ። قدمت له طلبا. ሕጂ እዚ ክልተ ضمير ኣለካ። قدم فعل እዩ። ت ضمير እዩ። أيوة. له هو ድማ ضمير እዩ። طلبا ድማ እቲ ጠለብ ወይ ድማ ከምዚ ኣፕሊኬሽን ገለ ማለት። قدمت ኣቕሪበ له ንዕኡ طلبا እቲ ኣፕሊኬሽን ኣቕሪበ ናብቲ ነቲ ሕጂ له ነቲ ዓሚድ ናይቲ መድረሳ ማለት እዩ። أيوه. مسح بكر رأسه. مسح فعل الماضي، بكر اسم. اسم እዩ ግን رأسه. اسم እዩ ግን ቦታ ናይ ምንታይ ሒዙ ኣሎ? ናይ ፋዕል። ናይ ፋዕል። أيوه. ኣይ ጽቡቕ ኣለኻ። مسح ፍዕል እዩ፣ بكر ፋዕል እዩ። That's why ድማ ዝሃብክዎ። رأسه هو ضمير እያ። هو ድማ بكر ትገልጽ ኣላ። أيوه. ኣብዚ ሕጂ ኣቡ ወሊድ رأسه ንምንታይ رأسه ዘይበልኩ? ንምንታይ رأس? ንምንታይ እዚኣ ሲንሲ ፈትሓ ዝሃብኩ? ንምንታይ ሱ ዘይበልክዎ? رأسه ዘይበልኩ? رأسه ንዕኡ ስለ ዝኾነ ንበክሪ እያ ትገልጽ ዘላ። رأسه። ቦታ ናይ እንታይ ሒዛ ኣላ? مفعول. مفعول። ተደሪዙ ዘሎ በክር ኣይኮነን፣ ርእሲ ናይ በክሪ። ርእሲ ናይ በክሪ። መን እዩ ደሪዙ ዘሎ? እንታይ ኢልካኒ? ርእሱ ዝደረዘ መን እዩ? በክሪ። በክሪ። أيوه. ሕጂ رأسه مسح بكر رأسه እንተ ኢለ خطأ. لأنه ክልተ ፋዕል ትበኒ ኣለኻ። مسح بكر رأسه. تفضل. قدمت إليه الأوراق. قدمت እቲኣ ቱ ፍዕል እያ። እዚኣ እንታይ? እዚኣ ደሚር እንታይ? ደሚር። ደሚር። متصل. أيوه، ደሚር متصل እያ። متصل። متصل. متصل ማለት ልጉብ። متصل እንተ ኢለ ልጉብ። متصل ዝተለግበ። متصل። متصل ካብ اتصال ዝመፀ። ቴሌፎን ምሽ اتصال ንብል? متصل. إليه እታ ሃእ ድማኒ ናብኡ ተመልክት ፍዕል እያ። أيوه. أوراق እቲ أوراق እውን ማለት እዩ። غسل أحمد وجهه. غسل فعل ماضي. أيوه. أحمد ሽም እዩ። وجهه. ቦታ ናይ ፋዕል ናይቲ ቦታ ናይ ፋዕል። ፋዕል ክንብል እንከሎና ነቲ ፍዕል ዝገበረ ማለት እዩ። غسل أحمد. وجهه እቲ ገጹ ሓጺቡ ማለት እዩ። أيوه. كتبت به الدرس. እቲ كتبت يعني ቱ ፍዕል እዩ። ኣብዚኣ ሶሪ፣ وجهه وجهه ኣበይ ኣሎ እቲ ደሚር ሕጂ? ደሚር ኣብ ሃ ኣሎ። ናይ መጨረሽታ ሃ እያ ደሚር። ናይ መጨረሽታ። እዚኣ ግን እዚኣ ካልኣይቲ ግን وجه ደሚር እዚኣ ቀዳመይቲ وجه ገጽ ማለት እዩ። እዚኣ ካልኣይቲ ሃ እያ። እዚኣ ምስ ወሰኽና ኢና ሁ እዚኣ ደሚር። أيوه. እታ ሁ ደሚር። أيوه. ክልተ ሃ ስለ ዘሎ እዚኣ ቀዳመይቲ ደሚር ኣይኮነትን። لأنه ናይቲ ሽም መሰረት እዩ وجه። እዚኣ እያ ደሚር። أيوه. كتبت እታ ላ ደሚር እያ። كتبت به الدرس. እታ ሃ به ትብል ዘላ እታ ሃ ፍዕል እያ ንሳ። كتبت به الدرس. به እንታይ ማለት እዩ? به. كتبت به الدرس. ጽሒፈ እቲ ደርስ። ኖ ኖ፣ ጽሒፈ به እንታይ እያ ትገልጸለይ ዘላ? به። ንዕኡ። ብኡ። ብኡ። أيوه ብኡ። ሕጂ እንታይ ክኸውን ይኽእል ብኡ? እዚኣ ሃ እንተልጊሰ ዝኾነ ነገር ሃበኒ ቦታ ናይ ሃ። كتبت። كتبت الدرس. ኖ ኖ፣ كتبت به الدرس. ብኡ ጽሒፈ ደርስ። ብኡ ክትብል እንከለኹ እንታይ እቲ ብኡ? ብምንታይ? ብቀለም፣ ብቀለም ርሳስ፣ ብቀለም ገለ፣ ብዝኾነ። ኦኬ። كتبت ብቀለም። ሕጂ كتبت بالقلم. بالقلم الدرس. الدرس. ተረዲኒ። ሕጂ እንተ ደኣ ቀለም ኣልጊሰ ደሚር እንተምፅአ እንታይ ትኸውን ኣላ? كتبت به. به. أيوه. እዚኣ ሂ ሕጂ ከክንዲ ቀለም ወይ ዝኾነ ወይ ድማ ጠባሺር ወይ ዝኾነ ዝሓዝክዮ ከክንዲኡ ማለት እዩ። به። እዚኣ ሃ ሕጂ ንሓደ ነገር ኣብኡ እያ ትምለስ። ግን ወላ እንተዘይበርሀ ካብቲ ጅምላ ክፈልጦ ይኽእል እዩ። كتبت به። እታ ሂ مفعول ማለት እያ። أتمنى الوالد. أتم. أتم والد وضوءه. أتم يعني أتم ወዲኡ እቲ ኣቦ ውዱእ። ውዱእ ጥራይ ኣይኮነን። ውዱእه። ኣሁ፣ ኣይዋ። እዚኣ ሁ እንታይ እያ ትነግረኒ ዘላ? ሁ ደሚር እያ። ውዱእه። والد እታ ዱ ትብል ዘላ ከዓኒ፣ ናብ መን እያ፣ ንመን እያ ሕጂ ኢሻራ ትህብ ዘላ እዚኣ? ንዋሊዱ። ኣይዋ፣ ውዱእه። ሕጂ እዚ ብደይ أتم الوالد ውዱእ እንተልክኒ خطأ። لأنه እዚኣ ሃእ ደሚር እያ ወማዕና ኣለዋ፣ ገለ ነገር ትገልጽ ኣላ፣ ኩላ ከተንብቢ ኣለኪ። أتم الوالد ውዱእه። ውዱእه። ኣይዋ፣ እንተ ደኣ ውዱእ ኢልኪ ጠጠው ኢልኪ خطأ፣ خطأ። لأنه ነዚ ደሚር ኢግኖር ትገብርዮ ኣለኺ፣ ማዕና ሽወያ ናቅስ ኣላ። ኣብዚ ከምኡ ድማ غسل أحمد وجه እንተ ኢልኪ خطأ። غسل أحمد وجهه። مسح بكر رأسه. حضر أحمد من بلده.